ሰላም ኣብ ናሎም መደብና። ስምዓኒ፣ ናይቲ ሓደ ጸግዒ ትኹን ናይቲ ሓደ ኣይትኹን፣ ኣዲኡን ኣቦኡን ስለ ዝሞተ፣ ኣደ መን ክብርቲ፣ ኣደ መን ሕስርቲ። ከምኡ እውን እዚኦም ጥራይ ኣይኮኑን። ከም ዓንዲኺ ከምታ ዝምነያ እንክስመይ ኣየውሰድያ። ጸሓይ ንጎ ትመስል ግርማኣየ፣ ጸሓይ ንጎ ትመስል ግርማኣየ። እንዳቦኺ ሰማዓረ ጠስሚ ከይመስሎም ዝደለኹ ገዝሚ። ሰላማት፣ ሰላም፣ ሰላም ናዚ ዩቲዩብ ቻናል ዝተኸታተልቲ። ሎማዓንቲ ብጣዕሚ ብዝተፈላለዩ መዘናግዕትን ዘምህሩን መደባት ተመሊሰ ከች ኢለ እኒአኹ። ካባኹም ጽበ እስቲ ላይክ ምግባር፣ ላይክ ምግባር ኣይትረስዑ። ከምኡ እውን እቲ ቻናል ሳብስክራይብ ምግባር ኣይትረስዑ። ዝኾነ ይኹን ዓይነት ኮመንት ሃሊኩም ድማ ኮመንት ጽሑፍለይ ትኽእሉ ኢኹም። ብዝተኻለ መጠን ምስ ዝተኻልኩም ክርእየ። ሎማዓንቲ ላብዘን ዘዘጋጀኹልኩም ቪድዮታት ንኽድ። ሰናይ ምክትታል። ተሓረስኩ ንስኺ ጎልጉሊ፣ ድሕሪ ጎልጓሉ ሓምሊ ሓማምሊ። ስምዒ እዛ ጓለይ፣ ክብረትን ጽባቐን ጓል ኣንስተይቲ ክብርታታ ምዕቃብ እዩ ዝርከብ። ርኢኺ እዛ ጓለይ፣ ንሓደ ክቡር ንብረት ውሑድ እዩ ደላዩ፣ ብዙሕ ከኣ ሓታቲ እዩ። ንሓደ ሕሱር ንብረት ከኣ ብዙሕ ዓዳጊ እዩ። ስለዚ ብዙሓት ባህጊኺ ሓደ ወናኒኺ ክኸውን ጸዓሪ እዛ ጓለይ። ማማ፣ ማዕረ ክንዲ ትገልጽኒ ዘለኺ ድኣ ኣነ ክፍኤ? ማዕረ ክንድኡ? ጓለይ ኢለ ኣይሓበእልክን እየ። እወ ክፊእኺ ኢኺ። ሓደራኺ፣ ኣኹሪዕኺ ኣይተሕፍርኒ። መፍቶ ፈታውን ጸላእን ኣይትግበርኒ። እምባእ፣ ማማ ሕጅስ ማራ ኣጋኒንክዮ፣ ማዕረ ክንድኡ እኮ ኣይኮነን። ደይ ወጺኤ ተዘናጊዐ እየ ዝምለስ። ካልእ ዶ ተይገብር እየ? ልዕሊ እዚ እሞ እንታይ ክትገብሪ ደሊኺ? ደሓር ድማ ክትፈልጥዮ ዘለኪ፣ ውሕጅ እውን እንዳሰሓቐ እዩ ዝወስደካ። ስለዚ ሓደራ ተጠንቀቒ። ልዕሊ እዚኣ ወላ ሓንቲ ዝብለኪ የብለይን። ንዓባ ዝሓወይ፣ እንዳ ሓሞይ እኮ ንዓኻ ከጉዝሙኻ ከለዉ ስለ ዘለዎም ኣይኮኑን ኣጉዚሞምኻ። እንታይ ደኣ? ከም ዘይብልካ ስለ ዝፈለጡ እኮ እዮም ኣጉዚሞምኻ። ዓባ ንዓባ ስነ ስርዓት ግበር ቁሩብ ንዓባ። ኣገባብ ኣይኮነን። ከም ኩዕሶ ጠረብ ኢልካ ተሲእኻስ ይኣኽ ንሕና ጠረብ ኢልና ክንትስእ ምስ ደለናስ ኩዕሶና ተንፍስ። ስማዕኒ እሞ ዱብዱብ ደባዲባ፣ ኣነ እኮ ንዓኻ እኮ ተረዲኣና ብገቦ ገቦ ሓርፋፍ ገምጋም፣ ብገቦ ገቦ ሓርፋፍ ገምጋም ክንወስድ ኢልና እምበር፣ ዋ፣ ኣነ እኮ ንዓኻ ፈልጠካ እየ፣ ትፈልጠኒ ዶ ንስኻ? ኣበይ ትፈልጠኒ? ኣብ እንዳ ስክሬቶ ክንደይ በላሊ ጥሕስካ ከም ተምሳኒ ይፈልጠካ ንዓኻ። ኣታ ሓወይ ንዓባ ስነ ስርዓት ግበር፣ ኣነ እኮ በዓል ሓዳር እየ። ኣታ ከሌ እንዳ በዓል ሓዳር ገለ መለ፣ እንዳ ጭልፋ እንዳ ስክሬቶ፣ ክንደይ ዶናታት ጥሕስካ ተምሲ፣ ኣብ እንዳ ቁማር ኣብቲ እንዳ ዓጭለይ እንዳ ሕንፍለይ፣ ክንደይ ትኸሪ፣ ክንደይ ተመሲ፣ ክንደይ ተረብድ፣ ኣነ እኮ ብምሉእ እየ ዝግጥሞ፣ ተረዲኣና? እዚ ገዛኻ ዘይፈልጦ ማለት እንዳ ሓሙኻ ዘይፈልጦ፣ ኣነ ዝፈልጦ እየ። ማሲ፣ ከሌ እንድሕር ተዘዲኻ እኮ፣ ኣነ ካብቲ እንዳ ቁማር ከይደ ሓርፋፍ ገምጋም ክወስድ እኽእል እየ ኣነ። እውይ፣ እውይ፣ እውይ። ንዕሞ ሓንሳብ እሞ ጽንሕ እሞ። እውይ ሓፍታ ንሰበይተይ ረኺባቶ ደላ ሽግር። እውይ ሓፍታ ንሰበይተይ ረኺባቶ ደላ ሽግር። ፈቆዶ እንዳ ቁማር፣ ፈቆዶ ግዳም ግዳም። ሓንሳብ እሞ ጽንሓ፣ ሓንሳብ። እንታይ ኮንኩም ሕጂ? ቁሩብስ እንታይ ክሕግዘኩም? ንሕና ዝደለየ ዶ? ክንደይ ገዚምካ ትነግረና? ገዝሚ ደኣ እሞ 4-5 ዓመት ገይሩ እዩ፣ ነዊሕ ገይሩ እዩ። እወ እሞ፣ እሱ እንዲና ደሊና፣ ዋላ 4-5 ዓመት ይኹን ተረዲእኻኒ፣ ሓርፋፍ ገምጋም ክንወስድ ደሊና። ገዝሚ ደኣ 4 ሚልዮን። እ? 4 ሚልዮን። 4 ሚልዮን። ወሊዳ ኢልካስ ትርሕቅ ኣለኻ። እንታይ ደኣ ክገብር ደሊኽኒ? ዝወለደት ክምርዖ? እሞ እዚ እኮ እዩ ድሑር ኢኻ ዘብለኒ ዘሎ። ምዕብልቲ ሓፍተይ፣ መን ደኣ ኣብሉኺ ንስኺ ኸ? ማርታ ክፍላይ ይበሃል። ኣነ ኸኣ ሲራክ ተወልደ እበሃል። ሳዳም ስራቕ ዶ ክውስኸላ ኣነ ኸ? ኣቲ ጓል፣ ስነ ስርዓት ግበሪ ሓራይ። ኣታ ስቕ በል። ተዘይበልኩ ኸ? ስምዓኒ፣ ንስኻ እኮ ሓደ ዘይትረብሕ ሰብ ኢኻ። ኣነ? እወ፣ ንስኻ። ንስኻስ ንሳምሪ ትኣክል ጓል በዚ ሰነፍ ኣእምሮኻ ክትከስራ ተሕዝን። ወሊዳ ኢልካስ ድርባይ። ክትወልድ እያ እምበር እንታይ ደኣ፣ ንምንታይ ደኣ ተፈጢራ? ንስኻ ከማን ኣለኻ ክትወልድ ዲኻ ዘይክትወልድ ዘይፍለጥካ። እዋ፣ እዋይ ጓል ትረኽቦ። ንዓኻስ እንቋዕ እኳ ዘይፈልጠካ ይከውን። ቦርኮ። ዋቲ ጓል፣ ካብዚ እንተወሲኽኪ ብጽፍዒት ከላድደኪ። መን ስለ ዝኾንኪ ኢኺ እስኺ ንዓይ ትወራዘይለይ? ማርታ እበሃል እኮ ኢለካ። ሽምኪ ትደጋግምለይ፣ ከልቢ ውራይ። እንታይ ጥዑም ሽም ኣለኪ ኮንኪ ኢኺ በራዕራዕ ትብሊ ዘለኺ? ኣታ እንቋዕ ጥራሕ ከምዚ ከማኻ ድሕርትን ምሽምሽትን ኣይኮንኩ። ኣቲ ጓል፣ ተወዲእኒ ኣለኺ ማርታ እብለኪ ኣለኹ። ሕንኩኽ በል፣ ማይት። ክነግረካ ዶ? ኣነ ኣብዚ ዓዲ ከለኹ ምስ ጓል ትምርዖ ከይመስለካ። ኣብ ርእሴኻ ኣለኹ። ዋ፣ እሂ፣ ኣብ ምንታይኪ ስለ ዝወዓልኩ? ድሑር ስለ ዝኾንካ። ኣደነታ ዘረጋገጸት ጓል ገዲፍካስ ነጊረካ እየ። ዘወን ከብለካ እየ። ማርታ ኣይኮንኩን። ዋ፣ ኣቲ ጓል፣ ስልኪ በራዕራዕ ኣይትበሊ። ንስኻ ንዓይ ትሕዘኒ ኢኻ። ኣውሊድኩም ትጉሕፍወን፣ ተመርዒኹም ትፈትሕወን፣ ሽዑ ኸኣ ባዕልኹም ዝወለደት እያ ዶ ፍትሕቲ እያ እንዳበልኩም ከኣ ተጋፍዕወን። እዝን ወዲ ከምዝን ኢኻ ናብ ናይጀርያ ወዲ ናይጀርያ ዝኸይደና ዘሎ። ፍቕሪ ትፈልጡ፣ ኣታሕዛ ጓል ኣይትኽእሉ፣ ብኣሕዋቶም ዝጻወቱ ድሑራት። ከርእየካ እየ፣ ኣብ ርእሴኻ ኣለኹ። ጓሓፍ። ኣብ ስዑድ ዓረብ ተጋሩ ዝርከብዎም 200 መንእሰያት ዝኾኑ ንሞት ተፈሪዶም፣ ካብኣቶም ድሮ እቶም ሸሞንተ ከም ዝተቐተሉ፣ ከም ዝተሰየፉ ይሕበር ኣሎ። ቤተሰብ እውን ዝተረድኡ ኣለዉ። ብጣዕሚ ዘሕዝን እዩ። ኣብ በዓል ስዑድ ዓረብ ኣይኮነን ዶ ኣብ ቤት ማእሰርቲ ኮንካሲ፣ ወላ ስራሕ እንዳሰራሕኻ ኣብ ገዛ ተቐሚጥካ ከማን እቲ ናብራ ከመይ ከቢድ ምዃኑ ንፈልጥና። እዞም መንእሰያት ኣጋጢምዎም ዘሎ ናይ ሞት ፍርዲ ብጣዕሚ ዘሕዝን እዩ። ሰብ ድማ ኢደይ ኢድካ ኢሉ ድምፂ ክኾኖም እዩ ዝግባእ። ብዙሕ ሰብ እውን ሸር እንዳበለ እዩ ዝርከብ ዘሎ። ገለ ኣብዚ ጉዳይ መፍትሒ ከምፅኡ ካብ ዝኽእሉ ሓደ UN እዩ፣ ሕቡራት ሃገራት ማለት እዩ። ካልኣይ ከም በዓል ኣምኒስቲ ኢንተርናሽናል ዝኣመሰሉ ተጣበቕቲ ሰብኣዊ መሰላት እውን ኣብዚ ጉዳይ መፍትሒ ከምፅኡ ይኽእሉ እዮም። ሳልሳይ ከም በዓል ቀይሕ መስቀል ማለት እዩ። እቲ ቀንዲ ኣገዳሲ ግን ተጋሩ ንብሎም ዘለና ኢትዮጵያውያን እዮም። ኢትዮጵያ ድማ ኤምባሲ ስለ ዘሎ እቲ ኤምባሲ ክሓተሎም ክጣበቐሎም ይግባእ ማለት እዩ። ንሱ ንክጣበቐሎም ከዓ ነፍሲ ወከፍ ትግራዋይ በቲ ዝኽእሎ ቋንቋ ኣምሓርኛ ገይሩ፣ ወላ ኣብቶም ዜና ዘሕልፉ ናይ ኣምሓርኛ ትከታተልዎም ኢኹም ብዙሓት፣ መብዛሕትኦም ናይ ኣምሓሩ ናይ ኣምሓርኛ መደብ ዘሕልፉስ ትርእይዎም ኢኹም። ስለዚ ኣብቲ ናቶም ኮመንት ብምፅሓፍ ድምፂ ክኾኑ ከም ዘለዎም፣ ናይዞም መንእሰያት እንታይ እዩ እቲ ሽግር፣ ብኸመይ ከ ክፍታሕ ይኽእል፣ ክንዚ ዝኣክል ቁፅሪ ቀሊል ነገር ኣይኮነን ማለት እዩ። ነዚኦም ጥራይ ከዓ ኣይትረኣዩ። ናይዚኦም ብሸለልትነት እንተ ደኣ ጉዳዮም ብሞት ተወዲኡ፣ ብድሕሪኡ እውን እስኻ ሕሱር ኢኻ ትፅብፀብ። በቃ ዝኾነ ነገር ዝጣበቐልካ የለን ስለ ዝበሃል፣ ዝኾነ ነገር ንዓኻ እዩ ዘጋጥመካ። ሽዑ ዝጣበቐልካ የለን፣ ከም ድላዮም ከዓ ክገብሩኻ ይኽእሉ ማለት እዩ። ስለዚ እዞም መንእሰያት ድምፂ ንኽረኽቡ፣ መፍትሒ ንኽመፆም ክትሓብሩ እዩ ዝግባኣኩም ክብል እደሊ ማለት እዩ። ነቶም መይቶም ዘለዉ መንግስተ ሰማይ የዋርሶም፣ ስድራ ቤት ፅንዓት ይሃብ እንዳበልኩ፣ ነቶም ተሪፎም ዘለዉ ኣብቲ ቤት ማእሰርቲ ድማ መዋፅኦ ፍጠረሎም። ኣየሳእነና። ብሩኽ መዓልቲ። ኣዋርሕ ኣብዚ ሕንጻጽ ዝበሃል ተጋሩ ጸገም ኣጋጢምዎም ዝነበረን ኤርትራውያን ከኣ ኣብዛ ዳባት ትበሃል ኣብ ሓንቲ ህሞት ኣብ ሓደ ወቕቲ ሓደ ዓይነት ጸገም ኣጋጢምዎም ነይሩ ንኽልቲኦም ህዝቢ፣ ንተጋሩን ንኤርትራውያን። ሕጂ እዚ ዓው ኢሉ ዝዛረብ ወይ ከኣ እዚ ህንዳዊ ኣወል ስዒድ ምጽእ ኢሉ እንታይ እዩ ገይሩ? በቃ ንእግረ መገድኻ ዋላ ትዛረብ ኢኻ ኣይኮነን ዶ ንደቂ ዜጋታትካሲ ኣብቲ ቦታትስ ተጋሩን ሱዳናውያንን ዋላ ጸገም ኣጋጢምዎም ነይሩ እንተዝኸውን ብዛዕባ ተጋሩ ትዛረብ እንተ ደኣ ሃሊኻ ንእግረ መገድኻ ዋላ ሱዳናውያን ከኣስ ኣብ ከምዚ ቦታ ከኣ ጸገም ኣጋጢምዎም ኣሎ ገለ ንሓግዞም ትብል ኢኻ። ኣይኮነን ወዲ ዜጋኻ እብለካ ኣለኹ። ኣወል ግን እንታይ ገይሩ? በቃ ርእዩ ከም ዘይረኣየ ብዛዕባ ኤርትራውያንስ ብጌጋ ከማን ኣይተዛረበን። እንታይ ገይሩ? ነቶም ደረፍቲ ገለ ጸዊዑ በቃ ንዑ ኮንሰርት ግበሩ ዶ ገለ ኢሉ ለምኑሎም ኢሉ ቴንሽን ሂቡ ዝተዛረበ ብዛዕባ ተጋሩ እዩ። ሕጂ ዋላ ብኸምዚ ከረዳእኩም እንታይ ኮይኖም ደኣ ብዛዕባና ዘይተዛረቡ ቅድሚ ዝተወሰነ ዋርሕ ምልስ ኢልኩም ዘክርዎ። ከዳዓት ኢኹም ትሕሰቡ። ኣብ ኢትዮጵያ ዘለኻ ዋላ ኣብ ገለ ዘለኻ ጸገምካ ገለ ዝርእየልካ ኣካል የለን። በቃ ብናቶም ዓይኒ ከዲዑ ዝወጸ እዩ። ዘጋጠመ የጋጥሞ። ዋላ ብምሉኦም ኣብ ሓንቲ ለይቲ ተረፍሪፎም ሓዲሮም እዞም ኣብ ደገ ዘለዉ ኤርትራውያን ተባሂሉ ኤምባሲ በሎ ኣብ ውሽጢ ሃገር ዘሎ ስርዓት በሎ የሐጉሶ እምበር ብኣኻ ድምብርጽ ዝብሎ የለን። እዚ እዩ ሓቂ። እዚ እቲ ሓቂ። ሕጂ ከም ውጽኢቱ ኸኣ በቃ ዘይምፍላጥ ድዩ እንታይ ድዩ ኣይርዳእካን። ንሱዳናውያን ከምዚ ኢሎም ተጣቢቖምሎም ንዓና ከምዚ ኢሎም ዘይተዛረቡልና ገለ ዝብሉ ሰባት ኣለዉ። ኣይዛረቡልኩምን እዮም፣ ንብሕጂ እውን ኣይዛረቡልኩምን እዮም። ኮይና ኣይኮይና ብትዊተር ድዩ ብገለ ድዩ ብገለ እዚ ኣብ ደገ ዘሎ መንእሰይ እዩ በቃ ኢደይ ኢድካ ክብል። እዚ ኣብ ደገ ዘሎ ከማንሲ ዋላ ኣብ ውሽጢ ኣብ ደገ ወፂ ከማንስ ቃንዛኹም ክርኢ ደስ ዝብሎ ኣካል ኣሎ። ኩሎም ኣይኮኑን ድምፂ ዝኾኑኹም። ኤኒዌይስ ብሕፅር ዝበለ ተስፋ ኣይትግበሩ። ሴሞ ከዓ ብዛዕባ ኤምባሲ ኤርትራ ንፁር ኣፍልጦ እንድሕር ዘይሃሊካ እዚ ይመስል እቲ ሓቂ። ኣብ ዳስ ሓዘን ከበሮ የለን ኣይትበል፣ ከም ወንበር ኮይኑ ክጸንሓካ ይኽእል እዩ። እዚ ማለት ጥቕሚ ዘይብሉ ሰብ ዝበሃል ነገር የለን። ኩሉ ሰብ ኣኣብ ቦትኡን ኣኣብ ግዜኡን ይጠቅም። ከይትቆርጹ። ኣብ ህይወት ገንዘብ ተኸሲርካ ወላ ሓንቲ ከሰርካ ማለት እዩ። ጥዕና እንተኸሲርካ ገለ ነገር ከሲርካ ኣለኻ ማለት እዩ። ተስፋ እንተቆሪጽካ ግን ወዲእኻ ኣለኻ። ኣርባዕተ ነጥቢ ዳርጋ ብህይወት ዘየለኻ እዩ። ወዲ ሰብ ብዘይ መግቢ ንዝተወሰነ መዓልታት ክጸንሕ ይኽእል። ብዘይ ማይ ንተወሰነ መዓልታት ክጸንሕ ይኽእል። ብዘይ ተስፋ ግን ማይክሮ ሰከንድ ክጸንሕ ኣይክእልን። ብእውነት ዝብለኩም ኣለኹ፣ ብጀካ ጸሓይ ኩሉ ሰብ ኣብ ዘይቦትኡ እዩ ዘሎ። ብእውነት ፍቕሪ ዶ ይብርትዕ ወላስ ይቕሬታ እንድያላቶ ከቢድ ሕቶ እዩ። ብዘይካ ዓለም ግን ኣነ ይቕሬታ እየ ዝብል። ምሳይ እየ ዝሰማማዕ። ይቕሬታ ቀሊል ኣይኮነን፣ ከኣሊ እዩ ዝኽእሎ። ክቡር ስነ ጥበባዊ ኣኽሊሉ ተስፋጽዮን ሓደ ግዜ እንታይ ኢሉ ነይሩ? ኣይኮነን ኣፍቂሩ ዝጠለመሲ ምሩኽ እኳ ዝመሓር ክቐትለካ ዝወዓለ ኢሉ ግን ከኣልያ እዩ ዝኽእላ። ምኽንያቱ ሕድገት ከቢድ እዩ። ዝበለጸ ሕነ ምፍዳይስ ሕድገት እዩ ዝበሃል። ግን ከኣልያ እዩ ዝኽእላ። ዋ! ዋ! ኣንቲ በዚ ማይ እንዳሃረመ፣ በቲ መሬት ዓይኒ እንዳሓዘ፣ ቆራጽ መራጽ ጌርክስ ናበይ ትኸዲ ኣለኺ? ዋ፣ ንኣማን ክረኽቦ ምስ ኣማን ቆጸራ ኣለኒ። ከምዚኣ ተኸዲንኪ ናብ ኣማን ከም ዘይትኸዲ እሞ ይፈልጥ እየ። እ? ከምዚ ክትኽደኒ ኸኣ ኣማን ከም ዘየፍቅደልኪ ኸኣ ጽቡቕ ገይረ እፈልጥ እየ፣ እዛ ጓለይ። ኣቲ ማማ ትርፎ ናብ ኣማን እሞ ናብ መን ኸይድ ኮይነ እየ ኣነ? እቲ ቀደም እወ፣ ናብ ኣማን ትኸዲ ነይርኪ። እንተ ሕጂ እሞ እንድዒ። ሕጂ ግን ሰላሕ ኢልኪ እተዊ፣ ቀይርያ እዛ ክዳን። ኣንቲ ቀይርያ እብለኪ ኣለኹ። እንታይ ኢኻ ቆራጽ መራጽ ጌርካ ምኻድ? ኣንቲ ማማ በጃኺ ፋሽን እዩ እኮ። ሎማዓንቲ ጥራይ ኢኻ ክገብራ ካልኣይ ግዜ ደግማኒ። በጃኺ፣ በጃኺ ሰዓት ይኣኽለኒ ኣሎ ከይድ ኣነ። ከምዚ ኢልኪ እሞ ዋላ ናብ ኣማን እውን ኣይትኸድን ኢኺ። ሓደ ነገር ክትፈልጥዮ ዘለኪ፣ ሓጺር መጺር ትኽደን ጓል ወዲ ተባዕታይ ንሓጺር እዩ ዝደልያ። ኣማን እውን ከምዚኣ ሓጺር ክትኽደኒ እንድሕር ኣፍቂዱልኪ፣ እሱ እውን ንሓጺር እዩ ዝደልየኪ ማለት እዩ። ኣቲ ማማ? ማማ ኣይትበልኒ። ኣነ ነግረኪ ኣለኹ። ደሓን። ኣማን ከኣ ናብዛ ገዛ ይምጻእ እሞ ከዋርዶ እየ። ተጸሊልኪ ዲኺ ማማ? ዝኾነ ኢልኪ ከይትዛረብዮ። ብዘይ ብዃ ንሱ ከምዚታት ኣይፈቱን እዩ፣ ንዓይ ደስ ስለ ዝበለኒ እዩ ሕራይ ኢሉኒ። እንድዒ፣ እንታይ እሞ ክብለኪ እየ? ብዙሕ ነገር እኮ ኢኺ ተለዊጥክኒ ዘለኺ። ኪዲ እሞ ደሓን ሕጂ በጺሕኪ ቀልጢፍኪ ትመጺ፣ ኮፍ ኢልና ኸኣ ክንዘራረበሉ። ኮርያ ሕራይ ማማ። እዋ፣ መዓር ደኣ ትለኽይኒ ኣለኺ ኢኺ ክሕጎስ። ኮርየዎ። ኦ፣ ማማ ሎሚ መዓልቲ ገለ ኢኺ ተስየ። ከይደ ግዳ። እዋ። ቻው። ዝኾነ ቀልጢፍኪ ምጺ፣ ቀልጢፍኪ ምጺ ኢለኪ ኣለኹ። እዋ። ኣንታ እዛ ቆልዓ እንታይ እያ ትኸውን ዘላ? ካብ መዓስ ዘምጸቶ ባህሪ እዩ እዚ? ከመይ ኣለኺ ሽኮሪና? ከመይ ኣለኻ መዓር ወለላ? ዋ፣ ጥዕይቲ ድያ እዚኣ? ኣበይ ትፈልጠኒ? ዋ፣ ስማዕ፣ ስማዕ፣ ስማዕ ዝሓወይ፣ ሓንሳብ ስምዓኒ በጃኻ፣ ዋላ ኣብኡ ከለኻ፣ ኣብኡ ከለኻ። ዋ፣ ኣታ መን ክሓፍረላ እዩ መዓር ወለላ ኢላ ጀሚራ። ዋ። ኣነ እሞ እንታይ ክብለካ፣ ድላይካ በላ። ድላይካ ዶ በሃል ኮይኑ? ደፋር ዶ ትብለኒ ትኸውን? ዘይድርጉሓላ ንሳ እኳ ዘይሓነኸት ደኣ ኣነ ክሽቑረረላ። ሕራይ፣ ድራር ዓይነይ ከመለኺ፣ ኣነን ትርፎ ናትኪ ናፍቖት ጽቡቕ ኣለኹ። እወ፣ ቅድሚ ሕጂ ኣበይ እዩ ዝፈልጠኒ ዶ ትብለኒ ትኸውን? ዝወረደት ትውረድ። ከማኺ ምልላየይ ዕድለኛ እየ። ጽብቕትን ለባምን መስተውዓሊትን ኢኺ። ንስኻ እምበር ቅኑዕ ለባም መስተውዓሊ። ኪዲ በሊ፣ ክልተ ሓደ እንዲና ደኣ ተራኺብና። ሕጂ በዓል ማማ ምውዳሳ እዩ። ፈውሲ ልቢ ደሓን ዲኺኸ? ሳላ ጸሎትካ ጽቡቕ ኣለኹ። ኢለይ፣ ሕጅስ ከኣ ቀሺ ገይራትኒ። እዋይ፣ እሞ ንራኸብ እምበር። ደቂ ተጋደልቲ ኢና፣ ስምዒትናን ስምዒትኩምን ሓደ ኣይኮነን። ሞደፋካስ፣ we not the same። ክንደይ ግዜ ኢና ንነግረኩም? ስምዒተይን ስምዒት ናይ ሓደ ወዲ ሓረስታይን ሓደ ኣይኮነን። ስምዒተይን ስምዒት ወዲ ሓደ ቀሽን ሓደ ኣይኮነን። ዛክዋይ ሚርያም ተደልያ ደጋፊት ትኹን፣ ተደልያ ኣግኣዝያን ኮይና ትምጸኒ፣ ተደልያ ብርጌድ ንሓመዱ ትኹን፣ ክጻረፍ ኣይክእልን እያ ንምሳ። ቢኮዝ ኤርትራዊት እያ። ልዕሊኣ ሓሊፈ ኤርትራዊት ክኸውን። እቲ ሽግር ዝመጽእ ዘሎ እኳ ኤክስትራ ምዃን እዩ ኢለኩም ዓንተቦይ። ኤክስትራ ተቃዋማይ ምዃን፣ ኤክስትራ ደጋፋይ ምዃን። እንታይ ኢልካ ኤክስትራ ትኸውን? ጀስት ከም ኤርትራውያን መጠን እንታይ ከምዚ ከምዚ ዘይትብል? ብኩሉ ክትፍቶ ትደሊ፣ ንስኺ ተቃዋማይ፣ ንስኻ፣ ዋ፣ እንታይ ዲኹም ኣለኩም ንስኻትኩም ኣብ ልዕሌና ኣብታ ኤርትራ? እንታይ ኣለካ እስኻ? ንሕና ንዛረብ ዋናታት ክንዛረብ ከማን ኣለና ንሕና። ስምዒትኩምን ስምዒትናን ሓደ ኣይኮነን። ንሕና ምስ ዓድናን ምስ ታሪኽናን ባእሲ የብልናን። ኩሉ ግዜ ይብለኩም እየ ኣነ ነዞም ኣብዚ ዘለኹም መርገጺ ዶ ገለ ትብሉኒ? ኣነ ናይ ዋላ ሓደ ፖለቲካዊ ማሕበር ክኣቱ ኣይደልን እየ። ዓድና ንፈትዋ ኢና። ብዋጋ ዝመጸት ዓዲ ኣላትና። ጽብቕቲ በቃ ኩሉ ዝብህጋ ጽብቕቲ ዓዲ ኣላትና። ስለዚ ብዛዕባ ድዩ እዚ ኣብኣ ዘሎ ህዝቢ ይጥዓሞን ብዛዕባ ፍትሓ እምበር ኣበይ ዘላ ኤርትራ ኣበ ዲኻ ዘለኻ እምበር ንስኻ ረሳሕ ንኤርትራ ኣበይ ዘላ ክትብልዋ። ኤርትራ ኣላን ፈርኣን ክትህሉ እያ ፎርኤቨር። ኤርትራ ቅጭን ኢልካ ጸሓፍ ኩላህካ። ወላህካ። ስለዚ ሲ ምስ ብዙሓት ሰባት ኣደስ ዋላ ተቃወምቲ ኣለዉ ዝሰማማዕ ምስኣቶም ዋላ ደገፍቲ ኣለዉ ገለስ እቲ ገለ እቲ ከምኡ ዝኸውን ግን ኤክስትራ ልዕለይ ሲ ልዕለይ ልዕሊ ሚርያምን ሲ ልዕሌናስ ተቃወምቲ ኮንኩም ክትቀርቡ። ዋ ንሕና እኳ ኢና ክብሪ ዘይረኸብና። ንሕና እኳ ኢና ስድራና ስኢንና ዓቢና። ኣባ እኳ እዩ ተኣሲሩ ዘሎ ንዓኹም ክብል። ልዕሊኣ ሓሊፍኩምስ ቅድሚኣ ሓሊፍኩምስ ሓለይቲ ናይ ህዝቢ ኤርትራ ኢና ኢልኩም ክትዛረቡ፣ like፣ ክትስከፉ ኣለኩም ቁሩብ። You have to respect her። ኣብቲ ቅድሚት እያ ትስራዕ ንሳ። ትዛረብ ኣይትዛረብ፣ she is a queen። ቅድሜና ሓሊፍኩም ጠበቓታት ናይ ኤርትራ ጠበቓታት ክትኮኑ። ንዓና እኳ ኢኹም ትዛረቡልና ዘለኹም። ክተኽብሩና ኣለኩም። ንሕና ተሪና ደገፍቲ ትኹን፣ ተሪና ተቃወምቲ ንኹን። ናፊቐዮ እምበር ኣነስ ክንደልዮ ዶ ክንከይድ? ከም ንዓይ ትገብረኒ እኮ እያ ትገብረኪ ደላ ማለት እኮ እዩ። እዋይ፣ ኣነ ኸዓ ከምኣ እየ ድኸውን። ንግራዋ ከይረኣኽዎ እንተውዒለ ስራሕ ዘይብለይ እዛ በረኻ ብምልእታ ዘወር ክብል ንዕኡ ከናዲ ውዕላ። ሓደ መዓልቲ እኳ ክጉነፍ እየ። እዋእ። ዕላሉ ክጥዕሙ መዓት እዮም። ወይ፣ ናይ ግራዋ ዕላል ደኣ ኣፍካ ዘይክድን። ወላ ቁጥዕ ኢሉ ተተዛሪብኒ እኮ እየ በቃ ክርትም ኢለ ዝስሕቕ። ኣብቲ ማዕዶ ኮይኑ ዘን ማላውቲ ምለስየ እንተኢልኒ እሞ ፍልሕ መን ክሕዘኒ? ፍኽፍኽ ኢለ እየ ዝስሕቕ። ግራዋ እኳ ጽልልቲ ኣብለኒ ኸውን ሎሚ እዩ። ብዛዕባ ግራዋ ኣይኮንኩን ዝዛረበኪ ዘለኹ። ነዞም ናይ ከተማ ዲኺ? ኣይ፣ እዞም ናይ ከተማስ ኮሸምሸም እዮም ዝብሉ ከምዘን ኣንስቲ። ዋእ። እንታይ ድልኪ? ነዛ ልብኺ እኮ ጉዕዝ ኣቢልዋ። ንስኻ ነዞም ናይዞም ዓዲ ልብኺ ኣግዕዝ። እንታይ ደለኪ እዩ? ዋይ። ንዕናይ እሞ ምሳይ ሰላም ከበሃለኪ እየ ትላለየ። ዋው፣ ኣይከይድን ዝሓፍተይ። እዛ ልበይ ኣብ ቀረባ እያ። ኣነ ኸ ደድሕሪኡ ዘብዘብ ተበልኩ። ዋ፣ ደድሕሪ ግራዋ ዘብዘብ ዝብሎ ዘለኹ ይኣኽለንስ ሕጂ ኸዓ ደድሕሪ ወዲ ከተማ። ዋ፣ ናይዞም ደቂ ከተማ ኸዓ ከምዛ ናይ ተመን መርዛም እያ ኢሎማ። ሻሹ እኳ ትብልዮ ኣይርድኣንን እዩ። ንዑ እንድሕር ረኺብክዮ ኩሉ ነገር ሓጎስ እዩ ዝኸውን። ኣነ ሕጂ ናብኡ ክኸይድ ተሃዊኸ ኣለኹ። ዋይ። ንዑ እንድሕር ረኺበዮ እኮ ኩሉ ነገር ብርሃን እኳ እዩ ዝኸውን። የዕቢልክ እንድዩ። ኣጸሊልክ እኳ እዩ። እምበር ቀትሪ ምድርስ ናይ ምንታይ ብርሃን እዩ እስኪ ክመጽእ? ልበይ እናይ ዓንቢባ። ኣነ ሕጂ ናብኡ ክኸይድ እየ። ዋው፣ ዝገደደ። ኣነ እኳ ከዳልየኪ እምበር ኣብዛ ጥቑ ቅርብ ኣይብልን እየ፣ እነግረኪ ኣለኹ። ኣዲስ ኣበባ ዘለዉ ዝሰርሕዎ እንታይ እዩ? ኣብ ባር ትስዕስዕ ጓል፣ ኣብ ዓራት ትድቅስ፣ ኣብኡ ዘለዉ መንእሰይ ዘሕልፎ ጸገም ግን ዘርእየና ስቶሪ ኣሎ? That's why ኣናዘርካ ንመንእሰይ ነፍልቆ ኣለና ማለት እኮ እዩ። ኣብኡ ዘሎ ጥዑም መሲልዋ ጀነር ተማሃሪ ወይ ከዓ ሃይ ስኩል ነገራት ከየስተማቐረት ኣዲስ ኣበባ ትምነዮ። ኣብኡ ዘሎ ናይ ህይወት ቅለስ ግን ትፈልጦ? ፊልምታትና እንታይ ክኸውን ኣለዎ ማለት እዩ? እቲ ኣበር፣ እቲ ድኽመት፣ እቲ ናይ ህይወት ቅልስ ከርእየና ኣለዎ። ተረዲካ ኣሎ? ወይ ከዓ ከተስፈወና ኣለዎ። ከጸናንኣና ኣለዎ። ተረዲካ ኣሎ? መብዛሕትኡ ግዜ እንታይ ይመስለካ? እዚ ከዓ እውን ብንቅሓት ክረአ ዝግብኦ ጉዳይ፣ ብንቅሓት ክረአ፣ ብንቅሓት፣ ኣዝዩ ንቅሓት ክረአ። ሄሎ ሚልዮን፣ ከመይ ውዒልካ? እግዚኣብሔር ይመስገን። መን ክብል? ቴሌፎን ኣይመዝገብካዮን ዝሓ። ናይ ክንደይ ዕቡዳት ደቂ ኣንስትዮ ኢልና ኢና እሞ ክንምዝግብ? ናይተን ዝግደሳልካ ኸ? ዝግደሳለይ እንድየን እሞ በዚሐን። ኣነ ደሊና። ደሊና፣ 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 ደሊና። ቁሩብ ኣዘክርኒ። ጓልዚ ሃብታም ነጋዳይ ተስፋይ ዶ ትኾኒ? ኣይኮንኩን። ኦ፣ እሞ እታ V8 መኪና ዘላታ ደሊና ኢኺ? እታ ሓደ መዓልቲ ዝተጋጨኻያ ቴሌፎንካ ዝሃብካያ ጓል። ከምኡ ካብ ቀዳማይ ደዊላትልካ ዝነበረት ደሊና። ኣሃ፣ ዘኪረኪ ደሊና። ፈኾስኮስኪ ደኣ ኣይበዝሐን? ክንደይ ትጋፍዕ ኢኻ ወደይ? ክብረት ሰብ የብልካን ድዩ? እንታይ እሞ ክሕግዘኪ? ተጋጭየ ቴሌፎነይ ዝሃብክዋ ደሊና። ድራር ጋብዘካ ደሊና። ከተድርኒ ዶ ዋላ ክትሰሃልኒ? ኣነ ጽቡቓት ዘይሰሃል፣ ጸጋመይቲ ገጸይ ትጸፍዓኒ የማነይቲ ኢድ። እንታይ ትብሊ ጓለይ? እሞ ኤርትራዊት ማዘር ቴሬዛ ኢኺ በልኒ። እወ፣ ዕላማይ ከም ማዘር ቴሬዛ ለዋህ ፍጥረት ምምሃር። ጽቡቕ እምበር፣ መን ዝኸፍሎ ማለት እዩ? ተዘይብልካ ክኸፍሎ እኽእል እየ። ሽግር ናይ ገንዘብ የብለይን። ኣነ እውን ኣምላኽ ይመስገን ናይ ገንዘብ ሽግር የብለይን። ጽቡቕ፣ እሞ ኣበይ ንራኸብ? ኣብ ዝቖጸርኩኺ ጽባሕ ቴክስት ክገብረልኪ እየ። ስቱፒድ፣ ከመይ ዝበለ ስዲ እዩ ወደይ እዚ? እንታይ ደኣ ዘሎ? ሰናይ፣ ሜሮን ሓወይ እንድዩ፣ እቲ ዋና ገዝኦም ገዛ ሰጒግዎም። እንታይ እሞ ተሰጉ? ተሰጒጉስ ኣብዚ ምሳና ቅመጥ ማለት እዩ? እወ፣ ሰናይ ሓወይ፣ ከመይ ገይረ ክነግረካ ኢለ ተሸቑሪረ ዓቕለይ ጸቢብኒ ጸኒሑ። ዋላ ኣባ ከማን ብሰንኪ ሕርቃን ብሰንኩ ኣብዚ ሕማም እዩ በጺሑ ዘሎ። ትዛረብዮ ዘለኺ ክርድኣኪ ኣሎ ምሽ? ሓውኺ ምስ ሓዳሩስ ኣብዚ ምሳና ቅመጥ ትብሊ ኣለኺ። እወ ይርድኣኒ እታ ሰናይ፣ ግንሲ። ኣንቲ እንታይ ግን? ኣንቲ በጃኺ እስከ ስቕ በሊ። ዋንታ ሓፍተይ፣ ኣነ እኮ ንዓኺ ሓዳር ገይረልኪ እምበር ንስድራ እኮ ኣይኮንኩን። ሕራይ ኣቦኹስ ኣቦይ ንዓይ ጸገም ዘለዎ ኣይኮነን። ናይ ካልእ ግና ናይ ወላ ሓደ ሰብ እዩ ዘይምልከተኒ። ካብ ኩሉ ሓውኺ ጽቡቕ ጌርኪ ትፈልጢ ኢኺ። ጠባዩን ባህሪኡን ምስ ሰብ ክቐርብ ከም ዘይክእል ጽቡቕ ጌርኪ ትፈልጢ ኢኺ። እንታይ ትገብሪ ኣለኺ? እንታይ ክገብር ኣታ ሰናይ? እንታይ ክገብር? ሕማቕ ሓው ረኺበ፣ በጃኻ ስተረኒ ቀስ። ዋ፣ ኣንቲ እንታይ ክሰተረኪ? ኣንቲ እንታይ ክሰተረኪ? እስከ ተዛረቢ። ዋ፣ ኣንቲ ኣነስ ጥዕና የብልክን መስለኒ። ዋ፣ እንታይ ክሰተረኪ? እንታይ ክሰተረኒ ትብል ዘለኺ? ዋ፣ ስምዒ እስከ ክሓተኪ፣ ስምዒ ክሓተኪ ሚካል። ኣነ ንስኽን ሓዳር ካብ ንገብር ብለ ከለኹ ኣብዛ ገዛ ካብ ንኣቱሲ ከም ሰብኣይን ሰበይትን ልብና ከፊትና ኣዕሊልና ንፈልጥ? ደስ ኢልና ኮፍ ኢልና ተዛሪብና ንፈልጥ? እንታይ ክገብር? ኣቲ እንታይ ክትዛረቢ እንደሊኺ? እንታይ ክገብር እሞ? ዋላ ንዓይ እኮ ዓቕሊ ጸቢብኒ ዘሎ። እንታይ ክገብር እሞ? ተቐርቂረ እኮ እየ። ዎ፣ በጃኺ፣ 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 በጃኺ ሚካል፣ ንዓይ እዚ ትብልዮ ዘለኺ ወላ ሓንቲ ጉዳይ ኣይኮነን። እዛ ሓዳር ትደልያ ተኾንኪ ጽቡቕ፣ ንዓይን ኢደይን እግረይን መሲልኪ ብሰላም ትኸዲ። ኖ ትብሊ ተኾንኪ ግን ንሓዳር ኢለ ኣነ ዝጽመመሉ ኣብነት ወላ ሓንቲ የብለይን። ሰናይ በጃኻ። ኣቲ ሚካል፣ እንታይ ዲኹም ትገብሩ ዘለኹም? ኣቲ ንዕባ ምሳሕና እንታይ ዲኹም ትገብሩ ዘለኹም? ባዕ! እዚ እኮ ሓው ትሪኦ ኣለኺ፣ ስነ ስርዓት ዘይብሉ ሓደ ስዲ ሰብ። ኣቲ ከመይ ኢልና ኢና ምስዚ ክንነብር? ከመይ ኢልና ኢና ምስዚ ክንነብር? ናይ ብልብኺ ዲኺ? ሰናይ በጃኻ፣ ዓቕለይ እኮ እዩ ጸቢብኒ። ናይ ኣማ ሓደራ ኣብ ዝባነይ ኮይኑ ከቢዱኒ። ንመን እየ እሞ የሕሊፈ ክህባ? ሓወይ እንድዩ። ኖ፣ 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 ኖ። ኣነ ኣይፈልጥኒ፣ ኣይፈልጥኒ፣ ኣነ ክትፈልጢ ኣይፈልጥኒ። ሚካል፣ ክትፈልጢ ሓደ ነገር፣ ንዝኾነ ዓቕሊ ዶብ ኣለዎ፣ ገደብ ኣለዎ፣ ዝኾነ ዓቕሊ ብለኩ ኣለኹ። ኣቲ እንታይ ክትዛረብ እንደሊኺ? ብድሕረይ ትገብርዮ ኩሉ ፈልጦ እኮ እየ። ብድሕረይ እቲ ካብዚ ገዛ መመሺጥኪ ወሲድኪ ትብዮ ዘለኹ ኩሉ ነገር እኮ እየ ዝፈልጦ። ኩሉ እኮ ሰብ እሪቁ ጥራ ኣቢሉ እኮ ንዓይ ይመጸኒ። ኣብ ድኳነይ መጺኡ እኮ ኣብ እዝኒ ይነግረኒ ንዓይ። ኣነ ግን ደሓን ንዝግጥዓሞ ንሓዋ ደይሓገዘታ ንመን ክትሕግዝ ኢለ ሓሲበ። ሕጂ ግን፣ ሕጂ ሚካል ኣብዚ ኤፍ ኢልኒ፣ ኤፍ፣ ዓቕለይ። ከማኻ ጡም ዝሓለዋ መዓንኮራንስ መሲልካ፣ እስኻ ግብፂ ውሪልካ፣ ኣነ ዓዲ ተር ኢለ ከይደ ዓዲ ወፂአ ዝመፅኹ እኮ እየ። ዓዲ በፂሐ መፂአ ኤርትራ መፂአ። ከማኻ መሲልካ ዓዲ ከይደ ኣነ ምስ ህዝበይን ሰራዊት ተቃጢለ መፂአ። ኣነ ነግረካ ኣለኹ ቴዳ፣ ኣነ ኮንኩ ተረዲካ፣ ኣነ ምስጢርካ ከየውፅኦ፣ ምስጢርካ ከየውፅኦ። ግብፂ ዝገበርካዮ ምስጢር ኣሎ፣ ከየውፅኦ ከየቃልዐካ። ግብፂ ይኮነን ኣነ ካሊእ ምስጢርካ ከየውፅኦ፣ ስነ ስርዓት ብክብረት ቲክቶክካ ከየዕፀወካ ምስጢርካ ከየውፅኦ። ስነ ስርዓት ጌርካ ክብረይ ተንክፈኒ። ና ና፣ ኣነ ጣጣ ክብርኻ ክነግረካ፣ ክብረይ ተንክፈኒ ክነግረካ ኣለኹ። ጀይዳነ ዝጠፈከልካ ይፀበ ቲክቶክካ ከየዕፀወካ ምስጢርካ ከየውፅኦ። ልዕሊ ሃገራዊ ልዕሊ ከሪ ከረዳካ። ልዕለኻ መን ኢልካ? ክኸብረልካ ነገረልካ ወዲኻ ኣለኻ። ልዕሌኻ መን ኢልካ? ልዕሌኻ ኢለካ ድየ ኣነ? ሲልካ ትዓግር ኣለኻ፣ ሲልካ ትዓፍር ኣለኻ። ኣነ ልዕሌኻ ሃገራዊ ኢለካ? ዳ እንታይ ትዛረብ ኣለኻ? ልዕሌኻ ሃገራዊ ኢለካ? ኣብ ግብፂ ከይደ ገለ በለ። ንስኻ ደኣ እምበር ብለጋል መፂኻ፣ ልዕሊ 20 ዓመት ሙሉእ ብለጋል መፂኻ፣ ባሕርን ሰሃራን ዘይከፈልካ፣ ያ፣ ተማሂርካ ዓቢልካ፣ ኣው ምስ ኣሜምርካ ዓለይቲ ኣታ ክነግረካ። ኮይኖም፣ ዓዲ ስማዓኒ። ዘይዕበትካ፣ ስማዓኒ ንዓይ፣ ኣወዳኒ ሞኒ፣ ዓድኻ ዘይዕበትካ ኣሜሪካዊ ከወቦ ኮይኖም ዘዕብዩኻ ዘለዉ፣ እስካብ ሕጂ ኣለና ኣብ ጎንኻ ዝብሉኻ፣ ኩሉ ነገራት ወረትካ ሒዝካ፣ ልዕሊ ክንደይ ዓመት ሃገርካ፣ ድሕሪኻ ሃገርካ ከድካ፣ ወዲኻ፣ እንታይ ኢኻ ንዓይ ነፈትፈት ትብለለ? እንታይ እየ? ኣነ ኸደ ግብፂ ከይደ ከረዳእካ፣ ግብፂ መኸደይ ምኽንያት ከኒ ስድራይ ክርኢ፣ የሕዋተይ ክርኢ ኢለ ኣይኮንኩን ኣነ። ጅራፍ ፋርሶ ገይረ ንክምለስ ከይደ፣ ከይደ ኸደ ተመሊሰ ተረጊዐ፣ ወዲኻ፣ ፅፍፍቲ እያ ናተይ። ሃገረይ ከረኣየ፣ ወርሒ 7 ወርሒ 8 ረኣየኒ። ናብ ሃገረይ ክኣቱ ማንም ዝኽልክለኒ ኣካል የብለይ ኣነ። ሃገረይ እዚ እኳ ንዓይ። መን ኣሎ ንዓይ እንታይ ተማዓዱ? ኣብ ዓለም ሙሉእ ናጽነት ዝሃባ፣ ኩሉ ነገራት ዋጋ ዝኸፈለላ፣ ኩሉ ነገራት ከኒ ክረዳእካ፣ ኤርትራ ኤርትራውን ዝገብራ ኣነ ጣጣ መዓንዱ ይኸይድ ኣብ ሃገርና። ምጻእቡሉ ንዓይ፣ ተዋሳእቲ ኮኑ፣ ደረፍቲ ኮኑ፣ ኩሎም ህዝቢ ኤርትራ ብሙሉ ንዓይ፣ ጣጣ ምጻእ ነብሉ ንዓይ ዳ፣ እኸይድ ኣብ ዓደይ፣ ኣብ ዓደይ ዳ። ኸላ፣ ኸላ፣ ከምኡ ዝብለካ ሰብ የለን፣ ከምኡ። ትንበል፣ መን እዩ ከምኡ ዝብለካ? ኮኳ፣ ስምዓኒ፣ ናይ ኮኳ ኣብ ኤርትራ ጣጣ መዓንዱ ዝብል ናይ ኮኳ ኣብ ኤርትራ ዓቢ ሱፐርማርኬት ተኸፊቱ ኣሎ። ከም ናይ ኤርትራ ናይ ቢራ ዝበሃል ጣጣ መዓንዱ ዝብል ናይ ኮኳ ተኸፊቱ ኣሎ ሽመይ። ክዳ ተዳታይ። እንታይ ህይወት ኣለካ ንስኻ? ዋጋጋ። ቢርጋ ገለገለ ትጠም። ለይትስ በቲ ባልኮን ጸዲፋ ከም ትሓድር ምገበርኩ ኣነ። ለይትን ቀትርን ኣብዚኣ ስርሐይ ኢለሲ በቲ ባልኮን መጽደፍኩዋ። ኣወል ኣነ ኣብዚ ሚድያ ተተቐልቂለ፣ ሃለዋታ ኣይትጠፍኣ፣ ዋላ ትረግጾን ትገብሮን ዘረባ ኣይትጠፍኣ። እመኑኒ፣ ከማይ ገይሩ ዘፍርሓ ሰብ የለን። ኣብዚ ኣለዋ በዓል ወርታ ሕተትወን ተን ብውሽጢ ትረኽባ። እዚኣ ጓል እዚኣ ከም ኣዱ ገይሩ በቃ ከምዛ ጓል እዚኣ ገይሩ ነርቭስ ሲስተም ሼክ ትገብር ሰብ የለን እያ ትብል ብውሽጢ። ኣነ በቲ ባልኮና መጽደፍኩዋ ብሓንቲ መዓልቲ። እመኑኒ። ሕጂ ስኽሲ ዓባይ ሰበይቲ ኣብዚ ዕድመ እዚስ ኣነ ባይ ዘ ወይ ኣሕዋት ሕሰብዎ እሞ ኣኣብ ገዛኹም። ሕጂ ሓደ ነገር ክነግረኩም። ሽዑ ኣብቲ ድሮና ክንምለስ ኢና፣ ግን ከም ሰብ ሕልና ዘለኩም ደቂ ህዝቢ፣ በዓለገታት ኮይንኩም፣ ዝኾነ ሰብ ካባይ ኣነ ድየ ንስኻ ብዘየገድስ፣ በቲ ብዕልግናኻ፣ በቲ ስድነትካ ኣረጊት ኮይንካ እሞ በቲ ብዕልግናኻን ስድነትካን ብህይወት ዘየላ ኣዴኻ፣ መለሊኽ እንዳሓጸበት ኢዳ ሓቒቑ ከይተመስገነት ኢዳ ከይተሳለመታ እንዳረገመታ ዝኸደት ኣዲኣ ምስኪን እዛ ሰበይቲ እዚኣ ብዝኸድካዮ ቲክቶክ ክትጽረፍ ኣሕዋታ ብዘይ ዝኾነ ኣበሳ ብሰንኪ እዛ በዓለገ እዚኣ ኣብ ዝኸድካዮ ቲክቶክ ኣደ ዝሞተት ኣደ ስእላ ተዘርጊሑ ክትጽረፍ ደስ ዝብለኩም ንገሩኒ። እንታይ ይስማዓኩም? ኣነ ሕማቕ ይስማዓኒ። እንታይ ይስማዓኩም ንገሩኒ እስከ ጋይስ። ኣዴኻ ሲ ማንም ቆልዓ፣ ማንም ነፋጥ፣ ማንም ታራ፣ ማንም ጀልጋፍ፣ ማንም ጽሒፉ ሽሙ ዘይክእል፣ ማንም ለዛይ፣ ማንም ተስፋ ዝቆረጸ፣ ማንም ድራጊስት ዓኽጡፍ እንዳበለ ነዴኻ ኣብ ስእሊ ምውቲ ኣዴኻ ኣብ ፈቆዶ ቲክቶክ ኣሕዋትካን ኣዴኻን ብዝኸደቶ ብዝኸድካዮ ስእሊ ናይ ኣዴኻ ኣዴኻ ወላዲትካ ስእሊ ናይ ኣዴኻ ተዘርጊሑ እዚስ እንታይ ይስምዓኩም? ከም ሰብ ኣነ እንታይ ይስምዓኩም? ናትኩም ፊሊንግ ዛት ክትዛረቡ እውን ኣይደለኩም። እንታይ ይስምዓኩም? እንታይ ምተሰምዓኩም? እንታይ ምተሰምዓኩም? ግን መርሃዊ ኣይግድሾን እዩ። መርሃዊ ገንዘብ ጥራሕ እዩ ትግድሾ። መርሃዊ ገንዘቡ ጥራሕ እዩ ዕማሙ። ከመይ ገይሩ ገንዘብ ይኣሪ፣ ከመይ ገይሩ የጣቁስ፣ ከመይ ገይሩ እታ ዘላቶ ግዜ ከመይ ገይሩ ይውድኣ ጥራሕ እዩ በቃ። እቲ ዘይሓዊ ሕማም ከም ዘለዎ እቶም ዝፈልጥዎ ጽቡቕ ገይሮም ተዛሪቦም እዮም። መረጋገጺ እውን ርኢና ኢና ንሕና ሳላ ግዜ። ስምዓኒ፣ ናይቲ ሓደ ጸግዒ ትኹን ናይቲ ሓደ ኣይትኹን፣ ኣዲኡን ኣቦኡን ስለ ዝሞተ፣ ኣደ መን ክብርቲ፣ ኣደ መን ሕስርቲ፣ ኣደ መን እያ ክብርቲ፣ ኣደ መን ሕስርቲ፣ በዲኡ ንኸይጻረፍሲ ኢድን እግርን ዘይእክብ። እዚ ከም ዘለኻ እባ እመንሉ። በዓል መልሓሲ በዲኡ እንዳጸረፎ ዳ ኣደ መን ክብርቲ፣ ኣደ መን ሕስርቲ፣ በዲኡ እንዳጸረፈሉ። እንተኾነ ዋላ ሕጂ ኣሕዋት እዮም ንሶም። ውዒሎም ሓዲሮም ክዕረቑ እዮም። ኣንቱም ሓሰውቲ፣ ሓሰውቲ፣ ለኻብጥ። ኣዲኡ ስለ ዝሞተስ የሕዝነካ እምበር። እንታይ ማለትካ እዩ? እንታይ ማለትካ እዩ? እንታይ ማለትካ እዩ? ኣደ መን ክብርቲ፣ ኣደ መን ክብርቲ ሕጂ እውን። ሰጉ ጥንሒ እሞ ሰጉ ሓፍተይ፣ ኣነሲ እዚኣ ቢሮ ባ ስምዓያ፣ ንዓይ ርእሲ ሒማትኒ፣ ስምዓያ ባኒ፣ እቲ ዝዛረቦ ዘሎ ፊልም ባ ስምዓዮ። ማዕረ ክንደይ ቀስቂሱ የዛርቦ ኣሎ ባዕሉ። ዋ፣ ሓቢቢ፣ ሰብ ምስ ሞተ ጥራይ ኣይኮነን ክቡር። ዓምል እዩ፣ ካላስ፣ ወላዲሲ ስለ ዘላ ጥራይ ክብርቲ ናብ ፖለቲካ ኩሉ ኣይንውሰዶ። እቲ ህግደፍ ስለ ዝኾነ፣ እቲ ብወሰን ስለ ዘለዎ ካብ ተጋሩ ገለ መለ ኣይኮነን። እሱ ይኮነ ዘገድሰና ንዓና እቲ ነጥቢ። ሓሰውቲ መላኽዕቲ ከኣ ኮንኩም ንስኹም። ለኻብጥ። ሓሰውቲ ኮንኩም። ምኽንያቱ ናፍቲ ናፍቲ ክትብሉ ሓሰውቲ ኮንኩም። ሓቂ ዘይትፈትዉ ሰባት። ከተባልዑ ከተቃትሉ ተደይ ኮንኩም እቲ ሓቂ ዘይትፈልጡ ኢኹም ንስኹም። እቲ ሓቂ ወላ እንዳረኣኹሞሲ ኖርማል ኣይኮነን። ምኽንያቱ ኣዲኡ ንሚሊ ምውቲ ስለ ዝኾነሲ ክትከብር ኣለዋ። ብሩር። ኣዲኡ ንፊሊ ኸ ሕስርቲ ድያ? ኣዲኡ ንፊሊ ኸ ሕስርቲ እያ? ወላዲት ወላዲት እያ። ንሱ ኸኣ ልክዕ ክዛረብ እዩ፣ ክምልስ እዩ። ዋ፣ ንዓባ ስምዓዮ፣ ንዓባ። ጽን ኢልኩም ባ ሰምዕዎ። ባዕሉ እዩ ተንኪፍዎ። ጽን ኢልኩም ባ ስምዕዎ። እቲኣ ኣዴኻ መጋቢት ትፈልጣ ዶ? ኣነ ነዴኻ ኣይጸረፍኩልካን። ስምዕዎ፣ ኣነ ነዴኻ ኣይጸረፍኩልካን እብሎ ኣሎ። ካብዚ ንላዕሊ እንታይ ደሊኹም ኣቱም? ኣታ ክንደይ ክትጭክኑ? ኩሉ ብፖለቲካ ጥራይ ትወስድዎ። ሓሰውቲ። ኣዴኻ መጋቢት ትፈልጣ? ንዓይ ንጽረፍ። ምሳይ ዘይትጻረፍ ዓቕሚ የብልካን ድዩ? ምሳይ ዘይትጻረፍ ዓቕሚ የብልካን ድዩ? ካብዚ ንላዕሊ እንታይ ደሊኻ? ዓቕሉ ምስ ጸበቦ ሃበ ድዩ ጸሪፍዎ? ኣዴኻ ኣይተኽብራን ኢኻ ማለት ድዩ? ሚሊ ትጸርፈካ ነይሩ በዴኻ ብወላዲትካስ ቅጥ ኣቢልካ ምስ ሰማዕካ እቲ ሓሳዊ ልዕሊኡ እንታይ ዝበሃል ምስ ኮንካ? ለኻብጥ፣ ለኻብጥ፣ ለኻብጥ። ወዲ ጀጋኑ ኮስቱሞ ናይ ኤውሮጳ ከኣኒ እዚ ትገብሮ ዘለኻ ስነ ስርዓት ተገበርካ ሕሸካ። ካብቲ ፍርቂ ወሲድኩም ንሰብ ከተባልዑ፣ ንሰብ ከተቃትሉ እንታይ ዝበሃል ኣይትግበሩ ኢኹም። ምኽንያቱ እዚ ነገር እዚ ሚሊ እውን ባዕሉ እዩ ደፋፊኡ እዩ ጽሪፍዎ። ድሕር ክንዲ ኣኪድ ወዲ ርሹን ኢልዎ። ኣደ መን ክብርቲ፣ ኣደ መን ሕስርቲ። ፊሊሞንስ ቀስቂስዎ። ስምዕዎ ባ። እዚ ነዴኻ ክጸርፍ ወይ ነቦኻ ክጸርፍ ዲኻ ስድራይ ዲኹም ካን ኣብ ጎረቤት ትብሎም? ወይ ነቦኻ ወይ ነደኻ ክጸርፍ ዲኻ ትደፋፍኣኒ ዘለኻ? ሓዝ። ንፉዕ እዩ። ኣነ ንፊሊሞን ብጣዕሚ እየ ዝፈትዎ። ባ ስነ ስርዓት ዘለዎ ሰብ እዩ። ክብረት ናይ ደቂ ሰባት ዘለዎ እዩ። ህግደፍ ስለ ዝኾነ ክትጸልእዎ ትኽእሉ ኢኹም። ጽልእዎ። ኣብቲ ሓቂ ግን ሓቂ ፍለጥዎ። መሪርዎ ምስ መረሮ። ንዓኻ ኢለካ ኣነ ጎረቤት ኢለካ። ኣንታ ረሳሕ ድቓላ፣ ንዓባ ተዛረብቲ ኣዴኻ መጋቢት ትፈልጣ ዶ? ንዓኻ ኣበይ ትምግብ ማለት ኣብ ኢሉ እንታይ ኢሎምኻ? ስማዕ፣ ኣነ ሕጂ ኣዴኻ ሕጂ ሲ ኣላሲ መጋቢት። ሰኣ ይቕመጥ ይቕመጥ፣ በቃ እቲ ገጽ እንዳተቐየረ እንዳተቐየረ ይመጽእ። ምኽንያቱ ንሳ እያ ትሕወል፣ ንሳ እያ መግብኻ ትኽእለካ፣ ገዛ ትኽእለካ፣ ንሳ እያ ገለ መለ ገለ። እቲ ወቕቲ ይዝክሮ እየ፣ ክረምቲ ነይሩ። በቃ ናይ ኣጋጣሚሲ ንሳ ብውሽጢ ውሽጥስ ከምዚ ውጻለይ ክትብለኒ ኣጸጊምዋ። በቃ እንታይ ሓሲባ፣ ብዙሕ ንብረት ኣይነበራን። በቃ ሓንቲ ዓራት ነይራ፣ ድስቲ ገለመለ ገለ እዩ ነይሩ። ሳሎን ከማን ኣይነበረናን ማለት እዩ። ሕጂ ብዓቕማ እያ ትነብር ነይራ ንሳ ንምባል እዩ። ንሳ እውን ብዙሕ ርኽብትስ ኣይኮነትን፣ ግን ንኽልቴናሲ ዝኣክልስ ነይርዋ። ብሓፈሻ ኣሕዋታ ገለ ዝሕውሉላ ዝነበሩ ገለ። ተሰኪፋ ድያ ንዓይ ውጸለይ በይነይ ክኸውን ደልየ ክትብለኒ ድያ ዘይደለየት ኮይና ገለ። ናይ ኣጋጣሚ ክረምቲ ነይሩሲ ቁሪ ኣትይንስ፣ ደሓን ዘይክትገድፈኒ እያ ገለ መለ እንዳበልኩ ገብገብ እንዳበልኩ ሳብ ገዛ ደቂሰ። ግን ኣብቲ ሽዑ ግዜ በቃ ናይ ሰይጣን ነገርሲ ናይ መወዳእታ ከፊኣትኒ፣ እታ ሽዓ ለይትስ ናይ መወዳእታ ከፊኣትኒ ማለት እዩ። ገብገብ እየ ኢለ በቃ እታ ማይ ኩባያ ማይ ኣልዒለ ክሰቲ ዋላ እየ ዘይከኣልኩ። ናይ መወዳእታ በቃ ኣብ ህይወትን ኣፍ ሞትን ከለኹ እዛ ቆልዓ ለካ ኣይፈለጥኩን። እቲ ባልጃኣ ኣልዒላቶስ ናብ መሓዙታ ድያ ከይዳ፣ ናይ በይና ገዛ ድያ ተኻርያ፣ ገለመለ ኣብኣ ሓዲግ ገዲፋትኒ እታ ገዛ ትኸይድ። ኣብኣ ገዲፋትኒ ትኸይድ። መቸም ገዛ ኣይተዓጸወን ዘሎ። በቃ ተሲኡ ክዓጽዎ እዩ ገለ ኢላ ኣይዓጸወቶን፣ ግን ዓቕሚ ኣይረኸብኩን ኣነ ተሲኤ ነቲ ገዛ ክዓጽዎ። ኣይኮነን ተሲኤ ክዓጽዎሲ፣ ተሲኤ ማይ ክሰቲ ከማን ኣይከኣልኩን። ሕጂ ደቦሌሳ ዓይነት ናይ ሕማም ድቃስ፣ መቸም ሓሚምኩም፣ ኩላትኩም ሓሚምኩም ትፈልጥዎ ኢኹም እቲ ድቃስ። ደቦሌሳ ዓይነት በቃ ምሻሎ ክትስእ ኣይትኽእል፣ ክትድቅስ ኣይትኽእል። ምኽንያቱ ገዛ ተኸፊቱ ኣሎ፣ ቁሪ ኣትወካ ኣሎ። ሕጂ በቃ እንታይ እዩ ዝኸውን ዘለኹ ገለ ኢኻ ትብል። በቲ ሙሉእ ለይቲ ቁሪ ክኣትወኒ ዝሓደረ ገዛ ዘይተዓጸወ፣ መሊሰ ተዓቢሰ ኣብ ኣፍ ሞት ምሻሎ ገለ እየ ኮይነ። ብእውነት በቃ ታሪኽ ስለ ዝኾነ እየ ተረጋጊአ ገለ መለ ገለ ዘዕልለኩም ዘለኹ ገለ እምበር፣ ኣብ ሰዓቱ ኣብቲ ግዜኡ ገለ ሞት ሞት ትመርጸሉ ሃዋህው ገለ እዩ ነይሩ። ሕጂ ናይ ኣጋጣሚ በቃ ኣምላኽ ትረፍ ክብለካ፣ ጎረባብቲ ስለ ዝነበሩ ኤርትራውያን ነይሮም ጎረቤትና፣ ስሞም ብዘየገድስ፣ ኣለኹም ዶታ ገለ እንዳበሉ መጺኦም ብኢድ እየ ምልክት ገይረሉ፣ ብኢድ በቃ። ሽዑ መጺእዋ፣ እንታይ ኢኻ ኮይንካ ዘይትዛረብ? እንታይ ዲኻ ኮይንካ? ሰቲኻ ዲኻ ገለ ብለኒ። ንግሆ እዩ። ኣብኡ ገብገብ ይብል ምስ ረኣየኒ፣ ሽዑ ቀሪቡ ገለ ምስ ረኣየኒ፣ ሓሚመ ከም ዘለኹ ተረዲእዎ፣ ዋና ቢከይዳ እታ ቆልዓ ገለ ብለኒ፣ ክምልስ ኣይክእልን እየ፣ በቃ ዓጽየ ወዲኤ ገለ እየ። ሽዑ ከይዶም ተቐላጢፎም ዘን ባጃጅ ጸዊዖም ሓፍ ኣቢሎም ናብኡ እትዮም ገለ እዮም ሕክምና ወሲዶም። ብእውነት እየ ዝብለኩም ዘለኹ፣ ስጋ ወላዲተይ። ሕክምና ወሲዶም ንገለ ኣብኡ ዓራት ሒዘ ዝተወሰነ መዓልታት ጸኒሐ፣ ኢንፊጅን ተኺሎም የተስኡኒ ማለት እዩ። ደሓር ናይ ዓራት፣ ናይቲ ሕክምና፣ ናይ ገለ መለ ከኣ ኣሎ፣ ዓቕሚ የለን ከምቲ ዝነገርኩ። ተበሊዕካ ጽገብ፣ ተኸዲንካ ሙቕ፣ ጎይኻ ኺድ፣ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኸብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው፣ በሊዕኩም ጽገቡ፣ ተኸዲንኩም ሙቕ፣ ጎይኹም ኪዱ። ክንዲ ናይ ዕድመ ይሃብኩም።